ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃትሮዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል ራብዓይ ክፋል ዘንታ ሳሮን ኣቕሪበልኩም ምንባረይ ዝዝከር ኮይኑ፣ ንሎሚ ድማ መበል ሓምሻይ ክፋል ሒዘልኩም መፂአ ኣለኹ። ሳሮን ነቲ ጥንሲ ክትሰድድ ሙሉእ ብሙሉእ ከም ዝወሰነት፣ ኣዶናይ ቴሌፎን ብብዝሒ ናይ ሓዉ ድወለሎ፣ ናብ ሓዉ ክድውል ድዩ ኣይክድውልን፣ ከምኡውን ሳሮን ውሳኔኣ ክትገብሮ ድያ ኣይክትገብሮን ኣብ ዝቕፅል ዘሎ ፓርት ክንከታተል ኢና። ክቡራት ሰማዕቲ፣ ሰናይ ምክትታል ይግበረልና። ሳሮን ምስ ሜሪ ንግሆ ተሲአን ክልቲአን ፍኹስ ዝበለ ቱታ መሊሰን እየን ነቲ መፂኡ ዝወስደን መሓዛ ሜሪ ዝተባህለ ወዲ ዝፅበያ ነይረን። ንሱ ናይ ደንጉየን ፕሪሞ ዝዓይነታ መኪና ሒዙ መፂኡ ናብ ሜሪ ደወለ። ሜሪ ብፍኒስትራ ተቐልቂላ መኪና ናይ መሓዛኣ ኣብ ታሕቲ ምስ ረኣየት ክልቲአን ወሪደን ኣብታ መኪና ተሰቒለን ናብቲ ዝተባህለ ቦታ ከዳ። ኣብ መኪና ምስ ተሰቐላ ግን ሜሪ እዚ ሃኒባል ይበሃል፣ እዚኣ ድማ ሳሮን ትበሃል ኢላ ኣላልያቶም እያ። ሳሮን ድምፂ ናይ ሜሪ ሰሚዓ እምበር እቲ ስም ጽቡቕ ጌራ ትዝክሮ ስም ኣይኮነን ነይሩ። ንሳ ርእሳ ኣብ ካልእ እዩ ነይሩ። ሳሮን ኣብ በይና ኣብ ጸላም ሓሳብ እያ ዘላ። ሓደ ናብ 3 ወርሒ ዝቐረበ ናጽላ እያ ክትሰድድ ትኸይድ ዘላ። እዚ ንምሉእ ህይወታ ዝድውን ፍጻመ ኣብ ቅድሚኣ ተገቲሩ እንዳተጸበያ ከመይ ኣቢላ እያ ተረጋጊኣ ሽም ዝበሃላ ዝነበረ ክትዝክርን ኣብ ርእሳ ክተስፍርን። ሜሪ ግን ፍጹም ዝገደሳ ኣይመስልን። ኣብ ኣፋ ዝነበረት ማስቲካ ደጋጊማ ትነፍሓን ትትኩሳን፣ ዓው ኢላ ድማ ምስ ሃኒባል መሓዛኣ ትስሕቕን ትዕልልን። ሓንቲ ዝጎርሐታ ግን ናብ ሕክምና ክወስደን እምበር እንታይ ከም ዘጋጠመን ሃኒባል ኣይነገረቶን። መኪና ኣብ ዝተባህለቶ ሕክምና በጺሓ፣ ሃኒባል ኣውሪድወን ናብ ስርሑ ተበገሰ። ድሕሪ ናብቲ ሕክምና ምእታወን ግዜ ዝወሰደ ዝርርብ ምስ ሓኪም ኣይገበራን። እቲ ሓኪም ኣቐዲሙ ኣብቲ ስራሕ ብዙሕ ግዜ ስለ ዝነጠፈ ኣብቲ ውሽጢ ናይቲ ሕክምና ኮይኑ ክሰርሕ ከም ዘይክእል ነጊሩ፣ ናብ ናይ ውልቁ ስራሕ መፂአን ዝደለየኦ ክግልገላ ነጊሩ ኣፋነወን። እዚ ዝበለለን ምኽንያት ድማ ዝኸፍልኦ ገንዘብ በይኑ ክወስዶ ስለ ዝደለየ እዩ። ነተን ኣብ ጸበባ ዝነበራ ኣዋልድ ግን እቲ ከቢድ ጸገም ተባሂሉ ዝሕሰብ ዝነበረ ናጽላ ኣበይ ስደት ዘገድሰን ኣይኮነን። ሕራይ ኢለን ቆጸራ ወሲደን ካብቲ ሕክምና ወፂአን ባቡር ተሰቒለን ናብ ገዝአን ተመልሳ። ናይ ምሸት ኮይኑ እውን ዝተባህለን ቆጸራ ስለ ዝኣኸለ ሳሮን ነቲ ዝወሰደን ወዲ ስለ ዘይደለየቶ ከምታ ዝመጽኣ ኡበር ገይረን ክኸዳ ንሜሪ ነጊራ ካልእ ኡበር ጸዊዓ ናብቲ ዶክተር ዝሓበረን ቦታ ከዳ። ደዊለን ረኺበንኦ ናብ ውሽጢ ገዛ እውን ኣትየን። ዶክተር ኮፍ ኢሉ ጸኒሕወን። ኣብ ቅድሚኡ ኮፍ ምስ በላ ድማ ሕቶታት ንሳሮን ከዝንበላ ጀሚሩ። ቀዳመይቲ ዝሓተታ ሕቶ እዚ ጥንሲ እዚ ክኸይድ ፈቓደኛ ዲኺ ትብል እያ ነይራ። ድሕሪ እዛ ሕቶ እዚኣ ሳሮን ናብ ሜሪ ጠሚታ። ክትምልስ ስለ ዝተሸገረት እያ ናብ ሜሪ ጠሚታ። ሜሪ ድማ ንስኺ ተዛረቢ ዝተባህለ ስለ ዝመሰላ ንሳ ፈቓደኛ ስለ ዝኾነት ዘይኮናን እሞ ናባኻ መፂና ዘለና ትርር ኢላ መሊሳትሉ። ሓንሳብ እሞ ንስኺ ናታ መልሲ እየ ደልየ ዘለኹ። ንሳ ፈቓደኛ ዘይኮነትን ክፈልጥ ስለ ዘለኹ እየ። ንሱ ናይ ሓመቐን ተረርቲ ቃላት ገይሩ ይመሊስላ። ቃላቱ ተረርቲ ይንበሩ እምበር ኣብ ገጹስ ፍሽኽታ ጥራይ እዩ ነይሩ። ይሓተኪ ኣሎ በሊ ሕራይ መልስሉ። ናብ ሳሮን ጠሚታ ሕቶኣ ባዕላ ክትምልስ ኩዕሶ ናብኣ ደርበየታ። ሳሮን የስ ጥራይ ኢላ እያ መሊሳ፣ ካልእ ኣይሓወሰትን። ዶክተር ደጊሙ ሕቶ ኣምፂኤላ። ጽቡቕ፣ ስለምንታይ ኢኺ እዚ ጥንሲ ክትሰድዮ ደሊኺ? ስለምንታይ ክትሰዶ ከም ዝደለየት ብሓጺር ቃላት እያ ክትገልጸሉ ደልያ። እቲ ምስ ብርሃነ ኣጋጢምዋ ዝነበረ ጸገማት ኩሉ ዘርዚራ ክተዕልሎ ዋላ እንተደለየት እውን ዘለዋ ቋንቋ ዝፈቕደላ ኣይኮነን። ኣሕጽር ኣቢላ ግን ስለ ዝተዓመጽኩ እየ ኢላ ኣእማኒ ዝኾነ መልሲ ሂባቶ። ንሱ እውን ድሕሪ እዛ መልሲ ሕቶ ኣይሓተተን። ገንዘቡ ጥራይ ዘድልዮ ነይሩ። ኣይሓተተን ከይበሃል ጥራይ ሓቲቱ። ኣብ ዩጋንዳ ምንጻል ጥንሲ ክንድቲ ብሕጊ ዘፍርሕ ኣይኮነን። ወግዓዊ ኮይኑ እውን ኣብ ኩለን ሆስፒታላት ዝፍጸም ኣይኮነን። ስለዚ ድማ ናብ ገዝኡ ቆጺሩ ገንዘብ ሓቲቱ ንበይኑ ዝገብረላ ነይሩ። ሳሮን ናብ ውሽጢ እተዊ ተባሂላ ምስ ኣተወት እቲ ዝነበረ ንጥፈታት ኩሉ ብዓይና ኣይረኣየቶን። እንኪ ስተዪ ተባሂላ ግን ዝስተ ሰትያ። እንኪ ብልዒ ተባሂላ እውን መድሃኒት በሊዓ። በቃ ኣብ ገዛኽን ኮንክን ተኸታተላ፣ ዝኾነ ነገር እንተሎ ድማ ንዓይ ጸውዓ ኢሉ ፋኒወን። ደም ክፈሳ ከም ዝኾነን ክትስንብድ ከም ዘይብላን እውን ካብቲ ዶክተር ምኽሪ ተቐቢላ እያ ኣፋኒዋ። ክልቲአን ናብ ገዝአን ከይደን። ሳሮን ገዛ እትው ኢላ መዓስ እዩ ደም ዝፈሰኒ ኢላ ክትጽበ ነይርዋ። ድሕሪ 1 ሰዓት ዝኸውን ግን ኣካላታ ተዳኺሙ፣ ርእሳ እውን ጽርውርው ክብላ ጀሚሩ። ከቢድ ቅርጸት እውን ተሰሚዕዋ። ሜሪ እቲ ዘጋጥም ኣብ ግምታ ስለ ዝነበረ ቴሌፎና ዓጽያ ኣብ ጎኑ ሳሮን ኮይና ማዕረ እያ ትሻቐልን ትጭነቕን ነይራ። ሳሮን ሃንደበት ብድድ ኢላ ተሲኣ ናብ ሽንቲ ቤት ከደት። ሜሪ ኣይተስእትን። ኣብ ዘላቶ ኮይና ግን ምስ ከቢድ ሻቕሎታ ተጸበየት። ኣብ ሽንቲ ቤት ከቢድ ኣውያትን ቃንዛን ምስ ሰምዐት ሜሪ እንዳጎየየት ኬና ኣብ ጎኒ ሳሮን ክትከውን ፈቲና። ሳሮን ግን ማዕጾ ኣይከፈተታን። ምስቲ ዝነበራ ከቢድ ቃንዛን ብስጭትን ኣውያት ጥራይ እያ ትድርጉሕ ነይራ። ኣብቲ ገዛ ዝነበራ ክልተ ሰራሕተኛታት እውን ማዕረ ሜሪ ተጨነቓን ላዕልን ታሕትን በላ። እንታይ ይፍጸም ከም ዝነበረ ዝፈልጥኦ የብለንን። በቲ ከቢድ ቃንዛ ናይ ሳሮን ግን ንሳተን እውን ማዕሪአን ላዕልን ታሕትን ኢለን ክጭነቓ እንከለዋ ካብ ሳሮን ግን ዝኾነ መልሲ ይረኸባን። ሳሮን ቃንዛ በርቲዕዋ ትገብሮ ምስ ጠፍኣ ግን ማዕጾ ከፊታ ሰለስቲአን ናብኣ ከም ዝኣትዋ ገበረት። ንሳተን እውን ኣይሓመቓን። ነቲ ዝነበረ ኩነታት ኩሉ ከረጋግኣ ገሊአን ማይ ገሊአን ጨርቂ እንዳቐበላ ደማ ደው ከብላ ፈተና። ብዙሕ ደም እዩ ዝኸዳ ነይሩ። ሳሮን እቲ ዝኸይድ ዝነበረ ደም ጥራይ ዘይምዃኑ እንዳሓሰበት ንዝቕጽል ህይወታ ከቢድ ብስጭትን ከቢድ ጸገምን ይመጻ ከም ዘሎን እናፈለጠት ኣምሪራ በኸየትን ኣእወየትን። ኣዶናይ ንግሆ ተሲኡ መኪና ኣልዒሉ ኣብቲ ቀጻሊ ምስ ሳሚ ዓርኩ ዝቖርሰሉ ቦታ ከይዱ ኮፍ ኢሉ ንሳሚ ክጽበዮ ጸኒሑ። ሳሚ ምስ መጸ ክልቲኦም ብሓንሳብ ኮይኖም መግቢ ኣዚዞም መግቢ ስጋብ ዝመጾም ድማ ዕላል ከፈቱ። ትማሊ ገዛ ምስ ከድኩ ብርሃነ ደዊሉለይ ነይሩ። ሳሚ ቀዲሙ ነታ ኣርእስቲ ኣልዒልዋ። ኣዶናይ እውን ደዊሉለይ ነይሩ ትብል ቃል ሰሚዑ ስንብድ ኢሉ ንሳሚ ጠመቶ። እቲ ኣጠማምታ ዳርጋ ሕቶ ስለ ዝነበረ እንታይ ኢልካ ትብል ሕቶ ሳሚ ኣይተጸበየን። ባዕሉ እዩ ዘረባ ቀጺሉ። ንዓኻ ብዙሕ ግዜ ደዊሉልካ ከም ዘይተቐበልካዮ እውን ነጊሩኒ። እንታይ ኮይነ ኢለ እሞ ክቕበሎ? ትቕበሎ እምበር። እንታይ ሓውኻ ኣይኮነን ድዩ? ሳሚ፣ ከምዛ ዘይትፈልጥ ኮንካ ኣይትሕተተኒ። እንታይ ከም ዝበደለኒ ጽቡቕ ጌርካ ትፈልጥ ኢኻ። ሕጂ ኣነ ህይወተይ ሰሪዐ፣ ኣነ ዝብሎ ህይወት ጀሚረ ስለ ዘለኹ፣ ናይዚ ሰብ እዚ ድምጺ ይኹን ደሃይ ክፈልጥ ፈጺመ ድሌት የብለይን። እዚ ሓቂ እዚ ንገሮ። ኣዶናይ ክረኽበካ ኣይደልን እዩ በሎ። እንታይ ድዩ መሲልካ ኣዶናይ ዓርከይ? ፍሉጥ፣ ኣብ ካምፓላ ኣዶናይ ትካል ከፊቱ ኣሎ ኢሎሞ ኣለዉ። ኣብቲ ገንዘብስ እውን ይብጽሓኒ ክብል ስለ ዝደልዩ፣ ኣታ እሱ ብዛዕባ ገንዘብ ገለ ኣይኮነን ዝዛረብ ዘሎ። ኣዶናይ፣ ቁሩብተይ ርግእ በል። ካልእ ክብል ይኽእል እዩ፣ ግን መእተዊ እምበር ኣነ ጽቡቕ ገይረ ጠባይን ዕላማን ናይ ሓወይ ይፈልጦ እየ። 10 ዓመት ከም ዘይተገዛእኽዎን ከም ዘይተለኣኽክዎን ኪድ ውጻእ ኢሉ ዶ ኣይኮነን ሰጒጉኒ? ሕጂ ይብለካ ኣለኹ፣ ድምጹ ክሰምዕ ኣይደልን እየ። ፍኒታ! በል ንሱ ዝበለኒ ካልእ እዩ ነይሩ። ክትሰምዓኒ ካብ ዘይደለኻ ግን ደሓን፣ እዚ ዕላል ኣቋሪጸዮ ኣለኹ። ሳሚ፣ ደሓን እስከ ንገረኒ። ኣነ ንዓኻ ሕማቕ ክስምዓካ ኣይደልን እየ። ንገረኒ እንታይ ኢልካ? እወ፣ እዚኣ መልካ ዘረባይ ክትቆርጸኒ ጸኒሕካ። መጀመርታ ሄልካ እሞ ስምዓኒ። ደሓር ምናልባት ናትካ ትዛረብን ደስ ዝበለካ እውን ትውስንን። ሓራይ ደሓን ንገረኒ እንታይ ኢልካ? ንሱ ዝብል ዘሎ ውልቃዊ ህይወቱ እዩ ዓዚዝዎ። ብዘይካኹም ዝሕግዘኒ ሰብ የለን። ኣነ ምስ ሓንቲ ጓል ኣብ ከቢድ ጸገም ኣትየ ኣለኹ እሞ፣ እታ ጓል ድማ ናብ ካምፓላ መጺኣ ስለ ዘላስ፣ በጃኹም ረኺብኩም ተሓጋገዙኒ እዩ ዝብል ዘሎ። ናይ ምንታይ ጓል እያ እዚኣኸ? ሕጂ ኸ እንታይ እዩ ገይሩ በጃኻ? ኣብዚ ምሳይ ነይራ ምስ ጠነሰት፣ ሓሪቐ ብስምዒት ካባይ ውጽእ ኢለያ እሞ፣ ሕጂ ግን ጠፊኣ። ኣብ ካምፓላ ኣላ ስለ ዝበሉንስ በጃኹም እባ ርኸብዋ። እታ ቆልዓ ጥንስቲ እያ። ነቲ ጥንሲ ከይትሰዶ ድማ ፈሪሐ ኣለኹ እዩ ዝብል ዘሎ። ርኢኻያ ኢለካ ምሽ? ከምቲ ንዓይ ዘጋፍዓኒ ሕጂ ድማ ጓል ሰብ ገፊዑ ኣሎ። ኣንታ እዚ ስም ናይ ስድራና ከባላሹ ዝተፈጠረ ሰብ እዩ። ኣዶናይ ሕማቕ ተሰሚዕዎ ነቲ ጣውላ ሃሪምዎ። ትፈልጥ ኣለኻ? ስምታ ክብርቲ ገዛና ኣብ ጸላም ስም ከም ዘእትዋ ደኣ መዓስ ጠፊእኒ? ኣቦይ ወላዲየይ ነዚ ጓሓፍ እዚ ዝገብሮ ዘሎ እንተሰሚዑ፣ ብሓቂ ዝብለካ ዘለኹ ሓደ መዓልቲ ኣይውዕልን እዩ። ባዕሉ ነብሲ ከጥፍእ እዩ። ደሓን ሕጂ ርግእ ኢልና ንዛረብ ኣዶናይ። እዛ ዝብላ ዘሎ ጓል ሰብ ንዕኡ ጥራይ ኣይኮነትን ተገድሶ። ንዓይ ንዓኻ እውን ብዓቢኡ እውን ንስድራኹም ተገድስ እያ። ስለዚ ናይ ግድን ክንረኽባ ኣለና። እዚ ካልእ ሰብ ክሰምዖ ዘይብሉ ጉዳይ እዩ። ተቓላጢፍካ ምዕባስ ከድልየና እዩ። ብኽብሪ ስድራኹም ስለ ትግደስ እየ ከምዚ ኢለ ዝዛረበካ ዘለኹ። ግደፈኒ በጃኻ። ኣነ ኣብዚ ረሳሕ እዚ ጉዳይ ክኣቱ ኣይደልን እየ። ባዕሉ ባላሽዎ ኣሎ፣ ባዕሉ ይፍታሕዮ። ኣነ ክዛረብ ኣይክእልን እየ። ኣዶናይ፣ ረጊእኻ ሕሰብ እሞ ቀስ ኢልና ንርእዮ። ምኽንያቱ ንሱ ክዛረበኒ እንከሎ ኣዝዩ ዝተጣዕሰን ሰብ ዘድልዮ ዘሎን ይመስል። ብግልጺ ነጊሩኒ። ንዓኻ እውን ይቕሬታ ሓቲቱ ገንዘብካ ከም ዝህበካ ኣይሓብኣለይን። ሳሚ፣ በጃኻ ግደፈኒ። ኣነ እኮ እቲ ገንዘብ ባዕለይ እየ ገዲፈሉ መጺአ እምበር ንሱ ኣይኮነን ክህበንን ዘይክህበንን ዝነበሮ። ከም ቆልዓ ኪድ ውጻእ ኢሉ ደይኮነን ካብ ገዝኡ ሰጒጉኒ። ክትፈልጥ ሕጂ እውን ንገሮ፣ ኣዶናይ ኣብዚ ናትካ ረሳሕ ስራሕ የለን። ብዛዕባ እታ ጓል ድማ ድላይካ ግበር በሎ። ኣነ ህይወተይ ኣለኒ፣ ንህይወተይ እየ ድማ ዝሓስብ። ኢልካ? እወ ኢለ ሳሚ። ንስኻ ትሕግዞ እንተሃሊካ ብውልቅኻ ክትሕግዞ ትኽእል ኢኻ። ኣነ ግን ኣብዚ ጉዳይ እዚ ክኣቱ ኣይክእልን እየ። ዝመጸ ይምጻእ ኣይሕግዞን እየ። ዝኣዘዝዎ መግቢ መጺዎም። ክልቲኦም መግቢ በሊዖም ከፊሎም መኪኖም ኣልዒሎም እውን ነናብ ስርሖም ከዱ። ሳሮን ከቢድ ቃንዛኣ ዝሒልላ ነብሳ ተሓጻጺባ ኣብ ሳሎን ኮፍ ኢላ ኣላ። ኣንሶላኣ ተኸዲና ኮፍ ኢላ ከላ ድማ ኣብ ጎና ሜሪ ኣላ። ሜሪ ነተን ክልተ ሰራሕተኛታት ልበን እያ ኣጥፊኣትለን። እዚ ስራሓ ትብለን ሳሮን ነቲ መግቢ ኣይፈትዎን እየ እንተኢላ ድማ ካልእ መግቢ ከዳልዋ ትነግረን። እቲ ዝተዳለወ መግቢ እውን መሊሳ ሳሮን ኣይበልዖን እየ ትብል። ካብ ደገ ካልእ መግቢ ትእዝዝ። እዚ ኩሉ ጌራ ግን ሓንቲ ኩላሶ እውን ናብ ኣፍ ሳሮን ክኣቱ ኣይከኣለን። ውዑይ ነገር ደስ ስለ ዝበላ ግን ሳሮን ጸጸኒሓ ሻሂ ትደጋግም ነይራ። ሳሮነይ፣ ሕጂ ከመይ ኣለኺ? ደሓን እየ፣ ቁሩብተይ ግን ውሽጠይ። በቃ፣ ሕጂ ውሽጠይ ዶ ርእሰይ ዶ ሕቖይ ዶ ዝብል ቃላት ገዲፍኪ በጃኺ ተመስገን በሊ። ዝወዓልናዮ ኩሉ ነገር ርኢኽዮ ኢኺ። ንሱ ይኣኽለና በጃኺ ሳሮን፣ ሕጂ ከይተማርሪ። እወ ተመስገን ኢለ። ግን ኣምላኽ ብኻ ጽቡቅ ገይሩ ቀጺዕኒ ዝነበረ። እዋእ፣ ካብዚ ንላዕሊ ደሞ መቕጻዕቲ ኣሎ እዩ። በጃኺ ኢለኪ እስከ። ሜሪ ሰብ ከምቲ ሳሮን ዝወዓለቶ ሕማም ሓሚሙ ሪኣ ስለ ዘይትፈልጥ ካብቲ ዝነበረ ዝኸፍእ መቕጻዕቲ ክመጻ ከም ዘይክእል ይርድኣ ነይሩ እዩ። ሳሮነይ፣ ሕጂ ሓደ ነገር ክላበወኪ። በጃኺ ምስትምሳል ገዲፍኪ ተመስገን ኢልኪ ዝቕጽል ህይወትኪ ስርዒ። መቕጻዕትኺ ወዲእኺ ኢኺ፣ ኣምላኽ ካብ ሕጂ ኒኖ ምሕረት ክገብረልኪ እዩ። ሜሪ ካብኣ ገለ ሜትሮታት ርሒቓ ዝነበረት ሞባይላ ድምጺ ክትገብር ሰምዐት። ኣልዒላ ድማ መን ምዃኑ ዝደወለ ክትፈልጥ ሕቶ ኣቕረበት። ሃሎ ሜሪ፣ ከመይ ውዒልኪ? ኣነ ኣዶናይ። ኣዶናይ መን እዩ ኣዶናይከ? ኣዶናይ ብቐዳማይ ዝተጻረፍክዮ ወዲ። ኣኻ፣ ናይ ደሓን ዳ ደዊልካ ሽኮሪና? ደሓን እየ። በጃኺ እባ ብኽብረትኪ ፍቓደኛ እንተኾንኪ ንሳሮን ኣራኽብኒ። መን ሳሮን እያ እዚኣኸ? ሳሮን ደሞ ከመይ ገይራ ትጠፍኣኪ? እታ ብቐዳማይ ዝተላለኽዋ ጓል። በጃኺ ኣራኽብኒ፣ ኣገዳሲ ጉዳይ ኮይኑ። ኣገዳሲ ጉዳይ ዲኻ ዝበልካ? እወ፣ ብጣዕሚ ኣገዳሲ ጉዳይ። ኦኬ፣ እንካ ርኸባ። ሜሪ ነታ ሞባይል ናብ ሳሮን ወሲዳ ኣብ እዝና ጸግዐትላ። ሃሎ በልዮ፣ እቲ ናይ ብቐዳማይ ወዲ ደዊሉልኪ። ሳሮን ሃሎ ትብል ሓንቲ ቃል ጥራይ ኣውጺኣ። ሃ፣ እቲ ሳሪ ሽኮር፣ እንኳዕ ድምጽኺ ሰማዕኩ። ኣነ ኣዶናይ፣ ብቐዳማይ ዝተላለኹኺ። ምግዳሰይ ብጽቡቕ መንፈስ ተቐበልዮ። ተስፋ ገብር ድማ እታ እንኮ ኮኸባ ጥራይ ደስ ዝበለኒን ዝፈተኽዋን ጓል ናተይ ተገዳስነት ደስ ኢልዋ ክትቅበሎ። ቴሌፎን እንተሃልዩኪ በጃኺ በዛ ቁጽሪ እዚኣ ብናትኪ ቴሌፎን ጸሓፍለይ። ክረኽበኪ ብጣዕሚ ደልየ ኣለኹ። ሕራይ፣ ካልእ ግዜ ክድውለልኪ እየ። ሳሪ፣ ድምጽኺ ደስ ኣይበለንን። እዚ ድምጺ እዚ ናትኪ ድምጺ ኣይኮነን። እቲ ኣነ ካባኺ ዝተጸበኽዎ ድምጺ ይሰምዖ የለኹን። እንታይ ዶ ኾንኪ ኢኺ? ቀልጢፍኪ ንገርኒ። ክመጸኪ ዶ ሕጂ? ሓሚምኪ ዲኺ ሳሪ? ካልእ ግዜ ክድውለልካ እየ ምስ በለት፣ ድሕሪኡ እታ ቴሌፎን ናብ ዋናኣ ስለ ዝመለሰታ፣ ሜሪ ኣብ እዝና ጌራ እቲ ንሱ ዝዛረቦ ዝነበረ ክትሰምዖ ጸኒሓ። ኣታ ርግእ በል፣ ክንደይ ትህወኽ? መዓስ ኢኻ ኸ ድምጻ ሰሚዕካዮ ስኢልካ ክትዛረብ ዝጸናሕካ? እስከ በጃኻ ቃላት ኣይትህልኽ። ብዝኾነ ካልእ መዓልቲ ክድውለልካ ኢላትካ ምሽ? ክሳብ ትድውለልካ ተጸበ፣ ሕጂ ምሓረና። ኣየዛረበቶን። ኣብ እዝኑ ዓጽያቶ ሜሪ። ክቡራት ሰማዕቲ፣ ዛንታ ሳሮን ኣብዚ ተዛዚማ ኣላ። ሓምሻይ ክፋል ማለት እዩ። ሻድሻይ ክፋል ድማ ኣብ ዝመጽእ ዘሎ ቀዳም ሒዘልኩም ክምለስ እየ። ክሳብ ሽዑ ግን ዘለኩም ግምታት ክትጽሕፉ ትኽእሉ ኢኹም። ክሳብ ሽዑ ብዘለናዮ ሰላምን ጥዕናን።